ሰላም ሰላም ዝኸበርኩም ኣሕዋት፣ ከመይ ትቐንዩ? ኩላትኩም ኣኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ኣዝዩ ጥዑም፣ ብቐሊል መንገዲ ንሰርሖ ፎካቻ ክንሰርሕ ኢና ማለት እዩ። እዚ ናይ ኢታልያውያን ማለት እዩ። ትፈትዋ ተስፋ ገብር። ከምዚ ትሪእዎ ዘለኹም ኣዝዩ ፎኪስ፣ ብጣዕሚ ስፖንጅ ዓይነት እዩ። ብቐሊል ጌርና ክንሰርሖ ኢና። ማንም ሰብ ክሰርሖ ከም ዝኽእል ማለት እዩ። ጥራሕ እቲ መንገዲ ክንክተሎ ኣለና፣ ከምዚ ንኽወፀልና ማለት እዩ። ክሳብ መጨረሽታ ምሳይ ጽንሑ ኢኹም። ነቶም ሓደሽቲ ኣብዚ ትመፁ ዘለኹም ድማ ሳብስክራይብ ብምግባር ፋሚሊ ክትኮኑ ዕድመኩም ማለት እዩ። ነቶም ደገፍቲ ከዓ ደገፍኩም ሞራልኩም ኣይፈለየን ንብል ማለት እዩ። ሕጂ እምበኣረይ ናብቲ ኣሰራርሓ ክንኣቱ ኢና። መጀመርታ እምበኣረይ ንመልወሲ ዝኾነን ሓደ ዕሙቕ ዝበለ ሸሓነ ምስ ቀረብኩ፣ ክልተ ኩባያ ልብጥ ዝበለ ማይ ክገብረሉ እየ። ከምኡ ድማ ክልተ ማንካ ከዓኒ ንኣሽቱ ማለት እየን፣ ለቢቶ ገይረሉ ኣለኹ። ሓንቲ ከዓ ማንካ መዓር ማለት እዩ። እቲ ለቢቶ ሕጂ ቀስ ኢሉ ስለ ዝበኩዕ ክልተ ንኣሽቱ ማንካ ኢና እንገብረሉ። ዓቐን ኩሉ ኣብ ታሕቲ ክፅሕፈልክን እየ። እዛ መዓር ከዓኒ እንተ ደኣ ደሊኽን ብሽኮር ክትቅይራኣ ትኽእላ ኢኽን። ሕጂ መጀመርታ እምበኣር ነቲ መዓርን ነቲ ለቢቶን ኣፀቢቕና ሕውስውስ ኣቢልና ከነሕቅቆ ኢና። እቲ ማይ ከዓ ከም ዝበልኩን ልብጥ ዝበለ ክኸውን ኣለዎ። ቀፂለ ከዓ ሕጂ ክልተ ማንካ ከዓኒ ጨው ማለት እዩ። በታ ለቢቶ ዝተጠቀምኩላ ብኣኣ ጨው ክገብረሉ እየ፣ ክልተ ማንካ ንኣሽቱ ማለት እዩ። ከምኡ ድማኒ ሰለስተ ማንካ ከዓኒ ኦሊቭ ኦይል ማለት እዩ፣ ክገብረሉ እየ። ፎካቻ ብጣዕሚ እዩ ኦሊቭ ኦይል ዝፈቱ። ዝበለፀ ክኾነልና ከዓኒ ኦሊቭ ኦይል ተጠቀምና ዝበለፀ ማለት እዩ፣ ነቲ ጣዕሚ ክወፅእ ይኽእል። ሕጂ እምበኣረይ ኣፀቢቕና ክንሓዋውሶ ኢና፣ እቲ ጨው ጌርናሉ ዘለና ክሳብ ድሓቀ ማለት እዩ። ሕጂ ቀፂልና ኣርባዕተ ኩባያ ከዓኒ ሓርጭ ፊኖ ክንገብረሉ ኢና። ከምዚ ጌርና እምበኣረይ ሕሩጭና ክንገብረሉ ኢና። እዚ ሕጂ ምንፋይ ዝኾነ ገለ ኣየድልዮን እዩ። ሕጂ ብዚ ክንለውሶ ከለና ብኢድና ኣይንሕዞን ኢና። ዝኾነ ማንካ ወላ ስፓቹላ ድዩ ወላ መኾስ ዝኾነ ጌርና ክንሓዋውሶ ኢና። ብጣዕሚ ቀጢን ስለ ዝኾነ ካብ ኢድና ኣይፍለይን እዩ። እንተ ደኣ ካብ ኢድና ዘይተፈልዩ ከዓ መመሊስና ሕሩጭ እንዳገበርና ከይተርር ማለት እዩ። ፎኪስ ክኸውን መታኒ ከምዛ ትሪኣ ዘለኽን በቃ ከምዚኣ ክትከውን ዘለዋ እዚ ትሪኦ ዘለኽን ብኸምኡ ኢና ብኢድና ደይንሕዞ ማለት እዩ። እዚኣ ሕጂ ሕውስውስ ምስ ኣበልኩ ሓንሳብ ማለት እዩ። ከምዚኣ ገይረ እቲ ናብ ጫፍ ዝኸደ ምስኡ ናብ ውሽጢ ፅርግርግ ኣቢለ ብስፓቹላ ገይረ ከምዚኣ ገይረ ሕጂ እዚኣ ፍርቂ ሰዓት ከዲና ክፅንሓ እየ። ሕጂ ድሕሪ ፍርቂ ሰዓት ማለት እዩ፣ ማይ ክቕርብ እየ። ኣብ ዝኾነ ኩባያ ወይ ከዓኒ ዕሙቕ ዝበለ ዝኾነ ማለት እዩ፣ ማይ ድኾን ንኢድና ድኸውን ማለት እዩ። እቲ ማይ ምኽንያቱ ረኣዮ እቲ ቢሑቕ ምቕጣኑ ትሪኦ ኣለኽን ካብ ኢድና ኣይፍለይን እዩ። ሕጂ እዚ ብኢድና ይንሕዞን ኢና፣ ማይ ኢድና ግድን ክንገብር ኣለና። ከምዚ ትሪኣ እንደለኽን ኢደይ ኣብቲ ማይ ገይረ ሕጂ ነቲ ቢሑቕ ክሕዞ እየ ማለት እዩ። ከምዚ ስሕብ እንዳበልና እዚ ሕጂ ነቲ ግሉተን ንኽሰርሕ ድሕግዞ ማለት እዩ። ከምዚ ጌርና ብኢድና ምጥጥ ኣቢልና መሊስና ንመልሶ። ግድን ማይ ክህልወና ኣለዎ። ከምዚ ትሪኦ ዘለኽን ኢደይ ኣብቲ ማይ እልኽ ኣቢለ እየ ድገብሮ ዘለኹ። እዚ ሕጂ ስትሬች ኤንድ ፎልድ ማለት እዩ። ንዕኡ ነቲ ቢሑቕና ከም ዝበልኩን ነቲ ግሉተን ኣክቲቭ ንክኸውን ድሕግዞ ማለት እዩ። ሕጂ ብዚ መጀመርታ ገና ስለ እቲ ለቢቶ እቲና ኣለና ብጣዕሚ ውሑድ ስለ ዝኾነ ቀቀልጢፉ እዩ ብትኽ ብትኽ ትብል፣ ግን ደሓነይ ግደፎ ኢኽን። ማለት ፀፀኒሕና ከምኡ ክንገብሮ ከለና እንዳተዓረየ ክትሪኦ ኢኽን፣ በቃ እንዳለመፀት እያ ትኸይድ። ሕጂ እዚኣ እታ ናይ መጀመርታ ፍርቂ ሰዓት ማለት እዩ። ሕጂ ከምዚኣ ገይረ ከዓ ነተን ኣብ ጎኒ ደኸደ ከዓ ፅርግርግ ኣቢለ እቲ ከዲነ ሕጂ ከዓ ካልኣይቲ ፍርቂ ሰዓት ማለት እዩ። እዚኣ ሕጂ ነታ ካልኣይቲ ማለት ኢና ነፅንሓ ፍርቂ ሰዓት። ድሕሪ ፍርቂ ሰዓት ከዓ ከምታ መጀመርታ ድገበርናያ ኢድና ኣብ ማይ እንዳገበርና ከምዚ ትሪኣ እንደለኺ ማለት እዩ። ልክዕ ከምታ መጀመርታ ድገበርናያ ምጥጥ ኣቢልና ናብቲ ሓደ ንገብሮ ማለት እዩ። ንመልሶ መሊስና ኣዙር ኣቢልና ከዓ ከምዚ ስሕብ እንዳበልና ናብቲ ሓደ ከምዚ ኣብዚ ቪድዮ ትሪኦ ዘለኽን ማለት እዩ። ኩላ ከምኣ እንዳዞርና ማለት እዩ። ሕጂ እቲ ቢሑቕ እንዳተተሓሓዘ እዩ ዝኸይድ፣ ከምቲ ናይ መጀመርታ ዝነበረ ኣይኮነን። መጀመርታ ከምዚ ስሕብ ከነብሎ ከለና ከምዚ ቁርፅ ቁርፅ ይብል ዓይነት እዩ። ሕጂ ግን እቲ ግሉተን እንዳሰርሐ ይመጽእ ስለ ዘሎ ማለት እዩ። ሕጂ እዚኣ ከዓኒ ከምኣ ገይረ ብኩላ ስትሬችን ፎልድ ምስ ገበርኩላ፣ ሕጂ እዚኣ እታ ሳልሰይቲ ማለት እያ፣ ምብኳዕ ማለት እዩ። ሕጂ እዚኣ ሕጂ ፍርቂ ሰዓት ማለት እዩ። ሰለስተ ግዜ ፈፍርቂ ሰዓት ከነጽንሓ ኢና ማለት እዩ። ኩሉ ሙሉ እዚኣ ፎካቻ ሰሪሕካ ክሳብ ትውድኣ 3 ሰዓት የድሊ ማለት እዩ። ሕጂ ግን ሳልሰይቲ ፍርቂ ሰዓት ገዲፍናያ ኣለና ማለት እዩ። ኣብዚ ሕጂ ኣብቲ ኣብ ፎርኖ ነእትወሉ ባዴላና ኦሊቭ ኦይል ለኺና፣ እዚኣ ትሪኣ ዘለኽን፣ ጽቡቕ ጌርና ክንልኽዮ ኣለና። እንተ ደኣ እቲ ባዴላ ድሕዝ ኮይኑ ከዓኒ ፓርችመንት ፔፐር ክትገብራሉ ትኽእላ ኢኽን። እንተ ደኣ ደይሕዝ ኮይኑ ግን ኣጸብቕ ኣቢልክን ማለት እዩ፣ ከይወሓድክን ኦሊቭ ኦይል ለኺኽን ክትገብርኦ ትኽእላ ኢኽን። ስለዚ ሕዚ ከምኡ ድብለክን ዘለኹ። ሕጂ እዚኣ ከዓ እታ ሳልሰይቲ ፍርቂ ሰዓት ማለት እዩ። ሕጂ እዚኣ ከዓኒ ከምኣ ከምታ መጀመርታ ድገበርኳ። ሕጂ ኣብዚ ሕጂ በቃ ምጥጥ ክተብሎ ከለኻ ወላ ሓንቲ ኣይከውንን እዩ። በቃ ትትሕዝ ደበለ እዩ ድኸውን። ከም ትሪኦ ዘለኽን እንዳመጠጥና እንዳ ዓጸፍና ማለት እዩ። ብኹላ ወገን ከምኣ ክገብራ እየ። ኣብዚ ሕጂ እቲ ማይ ቀንዲ መሳርሒና ድኸውን ማለት እዩ። እሱ እዩ ድሕግዘና እቲ ማይ ኣብ ኢድና ንኸይተሓሓዝ ማለት እዩ። ምኽንያቱ እቲ ቢሖቕ ከም ዝረኣኹንኦ መጀመርታ ብጣዕሚ ቀጢን እዩ ነይሩ። ወላ ሓንቲ ብኢድና ክንሕዞ ኣይንኽእልን ኢና። ልግብግብ እንዳበለ ከትዕበና ስለ ዝኽእል ማለት እዩ። ሕጂ በኣረይ ከምዚኣ ጌርና እዚኣ ኣብ ሳልሰይቲ ማለት እዩ። ናፍታ ባዴላ ክንገብራ ኢና። ሕጂ ፍታ ባዴላና ከዓኒ ከምዚኣ ጌርና ሓንሳብ ኣስተኻኸል ኣቢልና ማለት እዩ። እዚ ሕጂ ገና ከም ብሕጂኡ ከሎ እዩ ድጅምር እቲ ከምዚ ኢሉ ናይ ድቦኽዐ ምልክት ከምዚ ኣየር ዘለዎ ሓፍሓፍ ዝበለ ማለት እዩ። ብገንኡ ከሎ እዩ ድጅምር። ሕጂ እምበኣረይ ከምዚኣ ጌርካ ቁሩብተይ ከባቢ ሓንቲ ማንካ ብላዕሊ ክኸድና እየ። ምኽንያቱ ጎማ ጌርክን እንተ ደኣ ትሽፍንኦ ኾንክን ነቲ ባዴላ ቅድሚ ምእታዉ ግድን ክበኩዕ ስለ ዘለዎ ማለት እዩ። ጎማ ጌርክን ትሽፍንኦ እንተ ደኣ ኾንክን ግድን ዘይቲ ክትለኽዮ ኣለክን ማለት እዩ። ከምዚ ክትከድንኦ ከለኽን ብላዕሊ መታን ሓፍ ቅልጥ ኣቢሉ ከይወፅእ ነቲ ቢሖቕ ሒዝዎ ክልከይ ኣለዎ። ሕጂ እምበኣር እዚኣ ን1 ሰዓት ክትበኩዕ ክገድፋ እየ ማለት እዩ። እዚኣ ሕጂ ድሕሪ 1 ሰዓት ከዓ ምስ በኩዐት ከምዚኣ ኮይና ኣላ፣ ከምዛ ትሪኣ ዘለኽን። ኣብዚ ሕጂ ነቲ ፕላስቲክ ራብ ቀስ ጌርና ከነልዕሎ ኢና። እቲ ዘይቲ ኣቐዲምና ድገበርናሉ እሱ ክሕግዞ እዩ። ከነልዕሎ ከለና ምሳና ሓፍ ኣይብልን እዩ፣ ኣብቲ ጎማስ ኣይክለዓልን እዩ ማለት እዩ። ቀስ እንዳገበርክን ካብታ ጎማ ተልዕልኣ ማለት እዩ። ሕጂ ከምዚኣ እታ ጎማ ምስ ኣልዐልኮ ማለት እየ። ሕጂ ብዚ ቁሩብ ዘይቲ፣ እዚ ዘይቲ ንጥቀመሉ ኦሊቭ ኦይል ይኸውን ደሎ፣ ከምቲ ኣቐዲመ ድበልኩኹን ማለት እዩ። ሕጂ ቁሩብተይ ብላዕሊ ክገብረሉ እየ። ኢድና ከዓ ግድን ኦሊቭ ኦይል ክህልዎ ኣለዎ ማለት ዘይቲ ክህሉ ኣለና። ሕጂ ብኢድና ጌርና ከምዚ መዓት ባብላት ስለ ዘለዎ እቲ ናይ ኤር ዘለዎ ማለት ናይ ድቦኽዐ ብኢድና ጌርና ከምዚ ጌርና ንውሽጢ ክሳብ ኣብቲ ባዴላ ዝትንክፍ ማለት እዩ። ብኢድና ከምዚ ጌርና ኣንፍስ ኣንፍስ ከነብሎ ኢና። ሕጂ ብዚ ዝደለኽኖ ዓይነት ክትጥቀማ ትኽእላ ኢኽን። ሽጉርቲ ኮይኑ ድዩ ወላ ኮሚደረ ዝደለኽኖ ማለት እዩ። ኣነ ግን ኣብዚ ኦሊቭ ኦይል፣ እዚ ኦሊቭስ ተጠቂመ ኣለኹ ማለት እየ። እዚ ድማኒ ሮዝሜሪ ማለት እዩ። ሕጂ ፍረ ኣውሊዕን ኣዝማሪኖን ጥራሕ እየ ተጠቂመ ዘለኹ ማለት እዩ። እዚ ሕጂ ኣዝዩ እኹል እዩ። ወላ እቲ ኣዝማሪኖ ንበይኑ ጥዑም ጨና እዩ ድህቦ። በቃ ክነግረክን ኣይክእልን እየ። እቲ ገዛ ደጭንዎ ማለት እዩ። ዝኾነ ቤክ ትገብር ተለኻ ብጣዕሚ ጥዑም ጨና እዩ ድህቦ። ሕጂ እዚኣ ከምዚኣ ትሪኣ ዘለኽን ከዓኒ ኣብ ፎርኖ ከእትዎ እየ ማለት እዩ። ኣብ 400 ፋረናይት ማለት እዩ። ኣብ ልዕል ዝበለ ሓዊ ኢና ነእትዎ። ተዘይተጋግየ ዳርጋ 200 ሰልሲየስ ማለት እዩ፣ ሴንቲግሬድ ጌርና ፎርኖና ኣርሲና ጸኒሕና ክሳብ 20 ደቂቕ፣ 25 ከም ዓይነት ፎርኖና ማለት እዩ፣ ክወስደላ እየ። ሕጂ ምስ ወፀት ከዓኒ ኣብኣ ከለና ኣብቲ ባዴላ እንተ ደኣ ገዲፍናዮ ብታሕቲ ስለ ዝርህፅ ክልስልስ እዩ። እዚ ከዓ እቲ ጫፉ ንቕፅ ዝበለ እዩ ክኸውን ዘለዎ። ሕጂ ቀልጢፍና ካብቲ ባዴላ ነውፅኣ ማለት እዩ። ምስ በሰለት ከዓኒ ከምዛ ትሪኣ ዘለኽን ኣዝያ ጽብቕቲ ኮይና ኣላ ማለት እያ። ሕጂ እዚ ድምፁ ስምዕኦ ምንቃፁ ማለት እዩ። ብጣዕሚ ክራንቺ ኮይኑ ኣሎ ስምዕኦ። ሕጂ እምበኣረይ ከም እትሪኦ ዘለኽን ከዓኒ ምስኣ ዝሕል ኣቢልና ማለት እዩ። ቁርብቲ ምስ ዝሓለት ቆሪፅናያ። ከም ዝሰማዕክንኦ እቲ ደገ ብጣዕሚ ክራንቺ ነገር እዩ ድኸውን፣ ውሽጡ ከዓኒ ልምሉም ማለት እዩ። እዚኣ ኣዝያ ጥዕምቲ ንቁርሲ ማለት እዩ። እንተ ደኣ ደሊኽን ኣብ ውሽጢ ቆሪፅኩም ዝኾነ ዓይነት ቺዝ ወላ ዝኾነ ዓይነት ክትገብራሉ ትኽእላ ኢኽን። ግን ብዘይ ከምኡ ከማን ኣብኣ ከላ እዚኣ እኽልቲ እያ በቃ። ምስዚኣ ሻሂ እንተ ደኣ ኣላ ሻሂ ጌርካ ካልእ ከማን ኣየድልየካን እዩ። ብጣዕሚ ኣዝዩ ፎኪስ ጥዑም እዩ። ክትፈትውኦ ተስፋ ገብር። ከምዚ እምበኣር ኣብ መጨረሻ ናይዛ ቪድዮ በፂሕና ኣለና። ፈቲኽንኦ ደስ ኢልክን ክኸውን ተስፋ እንዳገበርኩ ክሳብ ብኻልእ ቪድዮ ድምለሰክን ንኹልኻትክን ኣብ ዘለኽንኦ ሰሰና እዩ።